ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ናይ ሎሚ ኣብዚኣ ቪድዮ እዚኣ መቐፀልታ ናይ ዝሓለፈት ቪድዮ ኢና ክንገብር። ንሳ ድማ ስለምንታይ ደቂ ኣንስትዮ ወይ ኣዋልድ ዘይፈትውኒ ወይ ዘይግደሳለይ ዝብል ኣርእስቲ ኣብ ዝሓለፈ ርኢና ነርና። ኣብኡ ኣገዳሲ ባክግራውንድ መጀመርያ እንታይ ርኢና ነርና? ደቂ ኣንስትዮ ዘይፈትዋኻ ወይ ዘየፍቅራኻ ናትካ ጉድለት ኣይኮነን። እንታይ ደኣ ንሳ ወይ ንሳተን ካልእ ቀዳምነት ኣብቲ ግዜ እቲ ስለ ዘለወን እዩ። ስለዚ ብዙሕ ነብስኻ ዘይምንቃፍ፣ ኣብ ካልእ ክህልዋ ስለ ዝኽእላ ኢልና ነርና። እታ ቪድዮ ሊንክ ክገብረልኩም እየ፣ ኬድኩም ክትርእይዋ ትኽእሉ ኢኹም። ከም መብርሂ ክትኮነኩም ዋላ ሕፅር ኣቢልኩም ርኢኹም ኣምፁ። ካልኣይ ድማ እንታይ ኢልና ነርና? Yes, sometimes it's your fault፣ ናትካ ጉድለት እውን ክኸውን ይኽእል እዩ ኢልና ነርና። ምኽንያቱ ጉድለታት ንስኻ ትገብሮም ወይ ከዓ እዚ እንታይ ማለት እዩ? ናትካ ፎልት ክትብሎ ዝግባእካ ወይ ክትገብሮ ዝግባእካ ዘይትገብሮ ዘለኻ ወይ ድማ ሓደ ነገር ተጉድል ኣለኻ ወይ ድማ ብጌጋ ትገብሮ ነገር ድማ ኣለካ ማለት እዩ። ስለዚ ኣብዛ ናይ ሎሚ ቪድዮ ድማ ኣብዚ ነጥብታት እዚኦም ኣተኲርና ኢና ክንርኢ። ከምኡ ድማ ገለ ካብቶም ቀንዲ ምኽንያታት እንታይ ኢልና ነርና? ርእሰ ምትእምማንካ ትሕት ዝበለ ምስ ዝኸውን ደቂ ኣንስትዮ ትሑት ርእሰ ምትእምማን የደንግፀን እምበር ኣየፍቅራን እየን። ስለዚ ተደንጊፀናልካ ከፍቅራኻ ኣይክእላን እየን። ነቲ ኮንፊደንስካ ንምህናፅ ድማ መጀመርያ ኣብ ሓፂር ግዜ ኮንፊደንስ ክገብሩልካ ዝኽእሉ ነብስኻ ምክንኻን፣ ስፖርት ምግባር፣ ክዳንካ ምቕያር፣ ንኮንፊደንስካ ንርእሰ ምትእምማንካ ከጉልሕ ዝኽእል ክዳን ምኽዳን ክኸውን ከሎ፣ ከምኡ እውን ጨና እውን ይብሉ ብዙሓት። ተወሳኺ ድማ ንነዊሕ ዝቕፅል ኮንፊደንስ ንምህናፅ ግን መጀመርያ ነቲ ጉድለታትካ ዘለዎ ንዑ ንክትዕርዮ ምፅዓር፣ ነቶም ፅቡቕ ዘለዉኻ ጎንታት ድማ ኤክስፐርት ክትገብሮም ከለኻ ኮንፊደንት ክትከውን ትኽእል ኢልና። እታ ራብዐይቲ ነጥቢ ድማ ኣመና ዝበዝሐ ርእሰ ምትእምማን ናብ ትዕቢት ስለ ዝኸይድ ኣብ መንጎ ኮንፊደንስን ኣብ መንጎ ትዕቢትን ዘሎ ፈላሊኻ ምፍላጥ፣ ከምኡ ድማ ኒዲ ፅግዕተኛ ሰብ ከይትኸውን ኣገደሲ ነጥብታት ሂበኩም ነይረ። ስለዚ ካብኣ ተበጊስና ክንቅፅል ኢና ኣብዛ ናይ ሎሚ። እታ ኔክስት ነጥቢ እንታይ እያ? You lead a half-assed life። እዚኣ ድማ መቐፀልታ ናይቲ ኒዲ ወይ ከዓ ተፀጋዒ ዓይነት ሰብ ማለት እዩ። So, do you know the deeper reason why women are turned off by needy men? ስለዚ ኣብታ ፅግዕተኛ ወዲ ኢና ንዛረብ ዘለና። ኣዋልድ ፅግዕተኛ ወዲ ኣይፈትዋንን ኢልና ነርና። እንታይ እዩ ድማ ቀዳማይ ምኽንያት ንደቂ ኣንስትዮ ካብ ከምዚኦም ዓይነት ኣወዳት ዘህድሞም እንታይ እዩ ምስ ንብል፣ it's due to the lack of purpose። ምኽንያቱ እዚኦም ፅግዕተኛታት ኣወዳት ንዕኦም ንህይወቶም ዝመርሖም ቀንዲ ምንጪ ናይ ህይወቶም ከዓ ዕላምኦም ሚሽን ናቶም ስለ ዘይፈልጡ እዩ። You need a mission in your life that's bigger than a pursuit of women, money or fame. I love this point very much. ኣብ ህይወትካ ቀዳምነት ንህይወትካ ዝስሕቦ ወይ ከዓ ናብኡ ገፁ ዝስሕበካ ዕላማ ክህልወካ ኣለዎ። እዚ ዕላማ እዚ ካብ ገንዘብ ንላዕሊ ክኸውን ኣለዎ፣ ካብ ዝና ንላዕሊ ክኸውን ኣለዎ፣ ከምኡውን ካብ ደቂ ኣንስትዮ ንላዕሊ። ኣብ ህይወትካ ንህይወትካ ማራ ቢዚ ዝገብረካ ጉዕዞ እንተዘይብልካ እንታይ ክትከውን ኢኻ? ኣብታ ጓል ፅግዕተኛ ንክትከውን ክትግደድ ኢኻ። And that's a big problem። ክንሪኦ ኢና መሊስና። ሚሽን ወይ ከዓ ዕላማ ክንብል ከለና እንታይ ክኸውን ይኽእል? ብዙሕ ነገር እንዲ ክኸውን ዝኽእል። ገለ ካብቲ ሚሽን ስታርቲንግ ቢዝነስስ፣ ቢዝነስ ምህናፅ፣ ትካላት ምህናፅ፣ ነገራት ምህናፅ፣ እዚ ሓደ ሚሽን ክኸውን ይኽእል እዩ። ክሬቲንግ ጆብስ፣ ስራሕ ምፍጣር፣ ንዓኻ ሰራሕተኛ ዘይኮነስ ንኻልኦት ሰራሕተኛታት ክትገብር ምፍታን ክኸውን ይኽእል። ቢልዲንግ ዌልት፣ ሃብቲ ምድላብ ክኸውን ይኽእል እዩ። ቢልዲንግ ኖውሌጅ፣ ፍልጠት ምድላብ ክኸውን ይኽእል እዩ። ኮቺንግ ኣዘርስ ቱ ሰክሰስ፣ ንካልኦት ሰባት ንክዕወቱ ምሕጋዝ ክኸውን ይኽእል እዩ። ከምኡ እውን ግዜኻ ናብ ኣዝዩ ክብሪ ዘለዎ ግዜኻ ሂብካ ነገራት ክትቅይር ምፍታን፣ ቮለንቲሪንግ ወይ ከዓ ወለንታዊ ስራሕ ምስራሕ ክኸውን ይኽእል ማለት እዩ። ስለዚ ኣብዚኦም ንስኻ ቢዚ ዝገብረካ ነጥቢ እንተረኺብካ ደቂ ኣንስትዮ ብኸመይ ከም ዝፅለዋ ክንርኢ ኢና። Women love a man who relentlessly pursue a mission። ደቂ ኣንስትዮ መንገዱ ፈሊጡ ናብኡ ዝሰርሕ ዘሎ ሰብ እየ፣ ወዲ ወይ ሰብኣይ እየን ዝያዳ ዝፈትዋ። ምኽንያቱ women don't want a man who is beneath them። ደቂ ኣንስትዮ ብዙሕ ግዜ፣ ኩሉ ግዜ ዘይኮነ ብዙሕ ግዜ ትሕቲአን ወዲ ኣይፈትዋን እየን። ካብአን ንላዕሊ ድራይቭ ዘለዎ፣ ሞቲቬሽን ዘለዎ እዩ ዝስዕበን። Go find your mission and she will join it, she will enjoy it with you። መጀመርያ ዕላማኻ ተልእኾኻ ፍለጥ፣ ኣብኡ ቢዚ ኩን። ድሕሪኡ ጓል ኣንስተይቲ ክትሰሓብ እያ፣ ምስ መፀት ድማ ኮፍ ክትብል እያ ኣብኡ። This is very important። ክንቅፅሎ ኢና እዚኣ። ብዛዕባ እዚኣ እውን ካልእ ቪድዮ፣ ብዙሕ ቪድዮታት ኣለኒ፣ ፕሊዝ ኣቲኹም ረእይዎ። ዕላማኻ ምፍላጥ ኣብ ህይወት ሕጉስ ህይወት ንክህልወካ ዝዓበየ ተራን ዝዓበየ ባእታን ምዃኑ ብሰፊሑ ዝዝረበሉን ዝንገረሉን ነጥቢ እዩ። Good. The next point is you are unattractive. ደቂ ኣንስትዮ ዘይሰሓባ ናባኻ፣ ብኣኻ ዘይፈትዋኻ ዘለዋ ምኽንያት ሰሓቢ መልክዕ ወይ ከዓ ሰሓብነት ስለ ዘይብልካ፣ መልክዕ ንብል የለና፣ ሰሓብነት ስለ ዘይብልካ እዩ። እዚኣ ሕጂ ብርትዕ ዝበለት ምርር ዝበለት እያ። Because I have been in there as well. ፍሉይ መልክዕ ዘለኒ ከም ዘይኮንኩ ድሮ ርኢኹም ኣለኹም። I'm very proud of myself, but still ኣብቲ መልክዕካ ወይ ኣብቲ ካልእ ነገራትካ ዘይሰሓብነት ክህልወካ ከሎ እዚ እውን ፀገም ክኸውን ይኽእል እዩ። ኣብዚኣ ግን ብንፁር ክንዛረበ ዘለና ኣምላኽ ዝሃበካ ወይ ካብ ተፈጥሮ ዝወሰድካዮ መልክዕ ኣይኮና ንዛረብ ዘለና። ኣብኡ ብዙሕ ነገር ክትቅይር ኣይትኽእልን ኢኻ። Of course ኣለዉ ሎሚ ብፍላይ ኣብ ደቂ ኣንስትዮ ዝረኣዩ ገፅካ ኦፕሬሽን ምግባር፣ ኣፍንጫኻ፣ ከንፈርካ፣ ጡብካ፣ መዓኮርካ፣ there's a lot of surgeries። ብዛዕባኡ ኣይኮንኩን ዝዛረብ ዘለኹ። ንሕና ንዛረቦ ዘለና ነቲ ዘለዎ ከም ዘለዎ እሞ ተቐበሎ። But there are a lot of things you can change, especially ከም ወዲ ክትቅይሮ ትኽእል፣ ከም ጓል እውን ብዙሕ ነገራት ኣለካ ኦፕሬሽን ከይገበርካ ክትቅይሮ ትኽእል ነገራት ኢና ንዛረብ ዘለና። ስለዚ ምልኩዕ እንተዘይኮይንካ ኩሉ ግዜ ካብ ተፈጥሮ ዘይኮነ ንስኻ ከም ሰብ ክትገብሮ ዘለካ ተጉድሎ ዘለካ ክኸውን ይኽእል። እዚ ፅሬት ክኸውን ይኽእል፣ ስፖርት ክኸውን ይኽእል፣ ኣመጋግባ ክኸውን ይኽእል፣ ኣከዳድና፣ ኣገባብ ናይ ኣካላትካ ምህናፅ ክኸውን ይኽእል፣ ብዙሕ ነገራት ፍልጠት ክኸውን ይኽእል። ርእስኻ ፍልጠት ተዘይብሉ እውን ኩሉ ግዜ ኣብቲ ሰሓብነትካ ዝጎደለ ነገር ኣሎ። ምክንያቱ ፅብቕቲ ባኮ ዝበሃል እውን ኣሎ። ኩሉ ብደገ ጥራይ ፅቡቕ ተኮይንካ ርእስኻ ቆፎ እንድሕሪ ኮይኑ ትርጉም የብሉን፣ ባስትት ክትከውን ትኽእል ኢኻ። So but there are areas of attractiveness you can control, such as fashion, grooming and fitness. ደጋዊ ክኸውን ከሎ of course I forgot that knowledge፣ ከምኡ ድማ experience፣ personality፣ እዚኣቶም ድማ ብውሽጢ ክሕግዙና ዝኽእሉ እዮም። ስለዚ ኣከዳድናኻ፣ ነብስኻ ከመይ ትሃንፆ፣ ጭሕምኻ ይኹን ካልእ ነገራትካ፣ ጓል እንተኮይኑ እውን ብዙሕ ነገራት ኣለኪ ከተስተኻኽልዮ ትኽእሊ። ብኣከዳድና፣ ኣገባብና ነፍስና ምህናፅ፣ ስፖርተኛ እንድሕር ኮይንካ ኩሉ ግዜ ብዘየገድስ መልክዕካ ኩሉ ግዜ ሰሓብነትካ ዝለዓለ ይኸውን። ኣብዚ ሕጂ 21 ክፍለ ዘመን ዘለናዮ ሰሓብነት ኣብቲ ኣካላትካ ከመይ ጌርካ ትሕዞ፣ ሓንጎልካ ከመይ ጌርካ ትሕዞ እዩ በፂሑ ዘሎ። መብዛሕትኡ ግዜ ኣዝያ ሸጥ ዝበለ ነብሲ ዘለዋ ጓል ብዘየገድስ መልክዓ ከመይ እዩ ሰሓብነት ኣለዋ። ከምኡ ድማ ወዲ ስፖርተኛ እንድሕር ኮይኑ፣ ከምኡ ድማ ስማርት ዓይነት ኢንተሊጀንስ ኣብዚ ግዜ እዚ ድማ ብልሒ ድማ ሰሓብነት ኣለዋ። ኣነ ዘይፈትዎ ዘለኹ በሊሕ ኢልካ ልሙስ ክትከውን ኣይግባእን። በሊሕ እንድሕር ኮይንካ ኣካላትካ እውን ክትሃንፅ ኣለካ ማለት እዩ። ስለዚ ሓንጎልካን ኣካላትካን ጎኒ ጎኒ ክትሃንፆም ከለኻ ካብኡ ዝበልፅ ሰሓብነት የለን፣ ብዘየገድስ እንታይ ዓይነት መልክዕ ተዋሂብካ ኣሎ ካብ እግዚኣብሔር። So these are what we are talking። ነዚ ብግቡእ ሒዝካ እንድሕር ከይድካ ክትዕርዮ ትኽእል ኢኻ። You might be thinking, but women care more about a man's personality than his looks. ብዙሕ ግዜ ዘረባ እንታይ ዝበሃል ኣሎ፣ ደቂ ኣንስትዮ ኣብ ግዳማዊ ኣካላት ናይ ደቂ ተባዕትዮ ኣይኮናን ዝግደሳ፣ ዝያዳ ኣብ ውሽጡ ኣብ ሓንጎሉ። ብዙሕ ግዜ ከምኡ ዝበሃል ዘረባ ኣሎ። እቲ ሓቂ ግን ከምኡ ኣይኮነን። ሳይንስ እንታይ ዝብል፣ ደቂ ኣንስትዮ እውን ልክዕ ከም ደቂ ተባዕትዮ ኣብ ግዳማዊ ኣካላት ናይ ወዲ ይግደሳን የስተብህላን እየን። ስለዚ ዝያዳ ሰሓብነት ዘለዎም ግዳማዊ ኣካላቶም። መጀመርያ ኣቴንሽን ርእስኻ ኣይትርእዮን እያ፣ ከይተዛረብካ ፍልጠትካ ኣይትፈልጦን እያ። Of course ኤለን ማስክ እንድሕር ኮይንካ everybody knows ክሳዕ ክንደይ ስማርት ምዃኑ። ኤለን ማስክ ግን ኣይኮና ንሕና። ስለዚ መጀመርያ ብመልክዕካ እያ ክትሰሓብ። እታ ጓል እውን ከምኡ፣ እንታይ ዓይነት ርእሲ ኣለዋ፣ ፍልጠት ኣለዋ ኣይትፈልጣን ኢኻ። ክትረኽባ ከለኻ መጀመርያ በቲ ግዳማ ትርእዮ ዘለኻ ኢኻ ትሰሓብ። ድሕሪኡ ምስ ተሰሓብካ ምስኣ ክትቅፅል ድማ እቲ ውሽጣዊ ዘለዋ ፍልጠት እውን ኣገዳሲ እዩ። ልክዕ ኣዋልድ እውን ከምኡ እየን። ስለዚ ሳይንስ ክሊርሊ እንታይ ይብል? ፅቡቕ ግዳማዊ ኣካላት ሰሓብነት፣ ኣብ ሰሓብነት ዝለዓለ ባእታን ኣበርክቶን ከም ዘለዎ ይነግረና። ስለዚ ኣካላዊ ግዳማዊ ኣካልና ብስፖርትን ብኣመጋግባን ብኣከዳድናን ስሩዕ ንዓና ዝኸውን፣ ኦቨርሊ ኣይኮን ንብል ዘለና፣ ስሩዕ ምሳና ዝኸይድ ኮንፊደንስ ክበና ዝኽእል ኣገባብ እንድሕር ጌርና ሰሓብነትና ነልዕሎ። ተፈጥራዊ መልክዕና ዘይኮነ ንሕና ንሰርሖ እዩ ሞር ኣገዳሲ ንዛረበሉ ዘለና ማለት እዩ። The next point, you are way too aggressive። ኣብ ደቂ ተባዕትዮ እዚኣ ርኢቲ ጌጋ እያ። ብዙሕ ግዜ ትግበር ጌጋ እውን እያ ማለት እዩ። እንታይ እሱ ድማ ሓንቲ ኣብዚኣ ክትርዳእና ዘለዋ ደቂ ኣንስትዮ ፆታዊ ርክብ ይፈትዋ እየን። ልክዕ ከምኡ ደቂ ተባዕትዮ ይፈትዋን ይደልያን እየን። ከምኡ ድማ there's no doubt about it. But do women say they like sex? The answer is no. እቲ ፍልልይ ናትና እንታይ እዩ? ኣወዳት ፆታዊ ርክብ ንፈቱ ኢና፣ ፆታዊ ርክብ ከም ንፈቱ ድማ ንዛረብ ኢና። ደቂ ኣንስትዮ ፆታዊ ርክብ ልክዕ ከም ደቂ ተባዕትዮ ይፈትዋን ይደልያን፣ ብዛዕባኡ ግን ኣይዛረባን እየን። ከም ዝደልያን ዘድልየንን ኣይዛረባን እየን። ምኽንያቱ ብዙሕ ብሕብረተሰብ ፀቕጢ ስለ ዘለወን። ጓል ኣንስተይቲ ብዙሕ ብዛዕባ ሴክስ ክትዛረብን ከም ትደልን እንድሕር ትዛረብ ኮይና ብዙሕ ዘለፋ እዩ ዝመፃ፣ ክብርታታ እውን የጉድለላ። እዚ ዓይነት ክብሪ ናታ እንድሕር ጎዲሉ ድማ ብሉፅ ሰብ ንምርካብ ተኽእሎ ናታ ትሕት ዝበለ እዩ። ምኽንያቱ እቶም ብሉፃት ደቂ ተባዕትዮ ኩሉ ግዜ ኣዝየን ፅቡቕ ዝኾነ ዝናን ሽምን ዘለወን ደቂ ኣንስትዮ እዮም ዝደልዩ። መብዛሕትአን ደቂ ኣንስትዮ ድማ ጥዑይ ወዲ ይደልያ እየን። ስለዚ ኣብ ዘይከውን ናይ ሴክስ ሃተው ቀጠው ኣትየን ዝና ናተን ኣጉዲለን ዕድለን ክሰብራ ኣይደልያን እየን። ስለዚ ሴክስ ስለ ዝደልያ ከማኻ ተቐዳዲምካ ብዛዕባ ሴክስ ክዛረባኻ ወይ ብዛዕባኡ ምዝራብ ኣድላይ ኣይኮነን። እዚኣ ድማ እታ ነጥቢ። This is why it's possible to be too aggressive. You like sex and you know women like too. So you're too forward with your intention and when you interact with women, that hurts. ስለዚ ብሓሳብካ ኣነ ሴክስ ፈቱ እየ ወይ ፆታዊ ርክብ ፈቱ እየ፣ ንሳ እውን ትፈቱ እያ። ስለዚ ክልቴና ስለ ንፈቱ ብዛዕባኡ ክንዛረብ ንኽእል ኢና ዝብል ሓሳብ ክህልወካ ይኽእል እዩ። ጌጋ። ንሳ ትፈቱ ከማኻ፣ ንስኻ እውን ትፈቱ፣ ግን ብዛዕባኡ ክዛረባን ዲስካስ ክገብራን ኮምፎርተብል ኣይኮነን ንዓን። ስለዚ እዚ ኣርእስቲ እዚ ተቐላጢፍካ ነዚ ቃላት እዚ ትድርብዮ እንተኾይንካ ከይተረዳእካ ካብተን ደቂ ኣንስትዮ ካባኻ ከም ዝሃድማ ክትገብር ትኽእል። ዝገደደ ድማ few signs aggressive ወይ ከዓ ከምዚ ዓይነት ድኻምነት ከም ዘለና ምልክት እንታይ ኣለና? Number one, you casually drop the hints about sex and it's making women uncomfortable. ስቕ ኢልካ ኣብ መንጎ ዕላል ብዛዕባ ፆታዊ ርክብ ድርብይ ተብል ቃል ማለት እዩ። እዚ ነገር እዚ ንደቂ ኣንስትዮ ከሰንብደንን ምቹእነት ናተን ከጉድለለንን ይኽእል። ስለዚ ብዙሕ ብዛዕባ እዚ ቃላት እዚ ክዛረባ ደቂ ኣንስትዮ ኣይመርፃን እየን። ተወሳኺ you invite everyone you interact with to sex. ዝኾነት ጓል ዝረኸብካያ ወይ ምስኣ ዝቐረብካያ ተቐላጢፍካ ናብ ዓራት ምሳኻ ክትከይድ ትሓታ እንድሕር ኮይንካ፣ እዚ እውን ሓደ ሂንት እዩ ዝበናዕን ቀፃልነት ዘለዎ ፍቕሪ ምሰን ክትጥምት ከም ዘይብልካ። ምኽንያቱ ወላ እኳ ፆታዊ ርክብ የድልየን ደቂ ኣንስትዮ፣ ምስ ዝግብኦ ሰብ ምስአን ክቐፅል ምስ ዝኽእል ጥራይ እየን ክገብርኦ ዝደልያ። ስለዚ ጥንቃቐ የድልዮ። ቅድሚ ናብኡ ምኻድካ ክትፈልጠን ኣለካ። ምስአን ዝምድና ንኽትፈጥር ክትብገስ ክትክእል ኣለካ። ዋላ ድሌትካ ካልእ ይኹን። ሕማቕ ይመክር ከይህሉ እናፈራህኩ። ኩሉ ግዜ ንጓል ኣንስተይቲ ተቐላጢፍካ ንዓራት ትሓታ ተኾይንካ ኣብ ልዕሌኻ ቀልጢፋ ምሳኻ ግዜ ከተጥፍእ ከይትደሊ ትኽእል እያ። You send bad photos፣ ከምኡ እውን ዘየድሊ ሕማቕ ስእልታት ቀልጢፍካ ትሰድድ እንድሕር ኮይንካ፣ እዚ እውን ሓደ ካብቲ ቀታልን ሃሳይን ነጥቢ ክኸውን ይኽእል እዩ። ስለዚ ኣግረሲቭነስ ብዛዕባ ሴክስ ብፍላይ ፅቡቕ ኣይኮነን፣ ውፅኢት እውን ኣየምፅን እዩ። Next, you're way too opinionated. እዛ ኔክስት ድማ ብዛዕባ ሓደ ኣርእስቲ ትርር ዝበለ ርእይቶን ሓሳብን ክህልወካ ከሎ፣ ብኣብነት ክንርኢ፣ ብዙሕ ግዜ ኣብ ናይ ስራሕ ዓለም፣ ኣብቲ ናይ ስራሕ ቦታ ኣርእስታት ኣለዉ ብዙሕ ክንዛረበሎም ዘየተባብዑና። እንታይ እዮም ንሳቶም ድማ? ብዛዕባ ፆታዊ ርክብ፣ ብዛዕባ ሃይማኖት፣ ብዛዕባ ፖለቲካ ብዙሕ ግዜ ኣብ ናይ ስራሕ ቦታ ክትዛረበሉ ኣይግባእን እዮም ዝብሉ። ምኽንያቱ ሰባት ፍልልይ ናይ ነገራት ክህልዎም ስለ ዝኽእል፣ ብሰንኪ እዚ ድማ ኣብ ካልእ ቅርሕንቲ ክብፃሕ ስለ ዘይብሉ፣ ነቲ ስራሕ እውን ሃሳዪ ስለ ዝኾነ። እዘን ሰለስተ ነጥብታት ኣብ ጉዕዞ ፍቕሪ ምስ ደቂ ኣንስትዮ እውን ጥንቃቐ ዘድልየን ኣገደስቲ ነጥብታት እየን። ብዛዕባአን ክትዛረብ የብልካን ማለት ኣይኮነን፣ ግን እንታይ ዓይነት ቋንቋ ትጥቀም፣ እንታይ ዓይነት ኣዘራርባ ትጥቀም ኣገዳሲ ይኸውን ማለት እዩ። ኣገዳሲ ነጥብታት ኣብዚ እንታይ ኣሎ? If you are controlled by a certain religious or political ideology, it's better she agrees with it too. Common ground is good. ሓደ ሃይማኖትካ ይኹን ወይ ብዛዕባ ፖለቲካ ይኹን ሓደ ትርር ዝበለ መርገፂ ዘለካ እንድሕሪ ኮይኑ፣ መጀመርያ ምስዚኣ ሰብ እዚኣ ንሓዳር ንቁም ነገር እንትሓስብ እንተለኻ፣ ብዝተኻለ መጠን ንሳ እውን ተመሳሳሊ ርእይቶን ሓሳብን ክህልዋ ክኽእል ኣለዎ። እዚ እንታይ ማለት እዩ? ብርቱዕ ዝኾነ ኣረኣእያ ናይ ሃይማኖት ተለካ፣ ከም ናትካ ሃይማኖት ዘለዋ ክትከውን ክትክእል ኣለዋ። ከምኡ ድማ ኣብ ፖለቲካ እውን ብርቱዕ ዝኾነ ኣረዳድኣ እንተለካ ኮይኑ፣ ንሳ ከም ናትካ ኣረዳድኣ ዘለዋ ምስ ዝኸውን። ምኽንያቱ ሓደ ዓይነት ግራውንድ እንተዘየለ፣ ብቕልል ዝበለ ንዛረብ፣ ኣብ ጉዳይ ናይ ኤርትራ እንተሪና፣ ብርቱዕ ደጋፋይን ብርትዕቲ ተቃዋሚትን ኣብ ሓዳር ፅቡቅ ክኸዱ ይክእሉን እዮም። Because too much emotion ስለ ዘለዎ ክልቲኡ ሳይድ፣ ክልቲኡ ሳይድ ብርቱዕ ዝኾነ ፍልልያት ስለ ጌርና ዘለና። Of course ካልእ ምኽንያት ክህልዎ ክእል እዩ፣ ግን ከምኡ እውን ሃይማኖታት፣ ብርቱዕ ዝኾነ ናይ ሓደ ሃይማኖት ተኸታልን ብርቱዕ ዝኾነ ናይ ካልእ ሃይማኖት ተኸታልን ኣብ ሓደ ሓዳር ብሓደ ክቕፅሉ ከቢድ እዩ። ስለዚ ዋላ ክልተ ሃይማኖት ተለዎም ደሓን ዝኾነ ኣረዳድኣን ኣጠማምታን ምስ ዝህልዎም it's fine። ክልቲኦም ኣኽረርቲ ተኾይኖም ግን it doesn't work መብዛሕትኡ ግዜ ማለት እዩ። That's why ቀዳማይ ነጥቢ ከተስተውዕለሉ ዘለካ ሚድል ግራውንድ ወይ ከዓ ማእከላይ ቦታ ክህልወካ ክኽእል ኣለዎ። እቲ ዝበለፀ ኸ Do not let anything of this control you. እቲ ዝበለፀ ግን ዝኾነ ይኹን ከምዚ ዓይነት ብርቱዕ ዝኾነ ነገር ንሓንጎልካ ኮንትሮል ክገብሮ ከተፍቅድ የብልካ። ፖለቲካ ይኹን፣ ሃይማኖት ይኹን፣ ዋላ ካልእ እንታይ ንብል ፀኒና፣ ዋላ ፆታዊ ርክብ ይኹን ብዘየገድስ ብርቱዕ ዝኾነ ርእይቶ ብዛዕባ ነገር ንሓንጎልካ ክገዝኦ ኣይተፍቅድ። ዋላ ብርቱዕ ዝኾነ ርእይቶ ናይ ፖለቲካ ይህልውካ፣ ክፉት ሓንጎል ግን ክህልወካ ምፍታን። ምክንያቱ እቲ ንስኻ ዘለካ ርእይቶ ናይ ግድን ኣይኮነን ኩሉ ከምኡ ክህልዎ። ካብ ናትካ ፍልይ ዝበለ ርእይቶ ክህልዎም ይኽእል እዩ። እቶም ብርቱዕ ካብ ናትካ ፍልይነት ዘለዎም ስነ ሓሳብ ድማ ምናልባት ካብቲ ናትካ ዘለካ ፅልኢ ክኸውን እውን ይኽእል እዩ። ስለዚ ስለምንታይ ሰብኡ ከምኡ ኮይኖም ኢልካ ኣመና ዘይምጭናቕ፣ ሰባት ነናቶም ኣጠማምታ ከም ዘለዎም ከተኸብር ክትክእል ኣለካ። ስለዚ that sense of self-control and determination and free of any external influence is much more attractive to women. ምስ ደቂ ኣንስትዮ ክትቀርብ ከለካ ድማ ዝኾነ ይኹን ብርቱዕ ነገር ንሓንጎልካ ዝገዝኦ ከም ዘይኮነ፣ ንስኻ ድማ ኣብ ልዕሊኦም ኮንትሮል ዘለካ ምዃንካ፣ ሰልፍ ኮንትሮል ዘለካ፣ ዝኾነ ነገር ኮንትሮል ጌርካ ክትሪኦ ትኽእል፣ ኪኑ ትጥምት ዓይነት ሰብ ኮይንካ ክትቀርብ ከለኻ ደቂ ኣንስትዮ ከምዚ ዓይነት ክፉትነት ይፈትዋ እየን። ብፍላይ ኣብቲ ቅድሚት ኣነ ዝበልክዎ እዚ ጥራይ ቅኑዕ ትብል ድሕሪ ኮይንካ ምስ ደቂ ኣንስትዮ ክትቅፅል እውን ኣይትኽእልን ኢኻ። ምክንያቱ ኦፍ ኮርስ ከም ናትካ ዘለዋ እንተኮይና ፅቡቅ፣ ካብ ናትካ ትፍለ ተኮይንካ ብዙሕ ግዜ ካባኻ ዝፍለያ ደቂ ኣንስትዮ ክትረክብ ትኽእል ኢኻ። ሓዳር እውን ይግበር እዩ። መዓስ እዩ ግን ሓዳር ዝግበር? ክልቲኦም ሕድገታት እናገበሩ ኣብ ተመሳሳሊ ነጥቢ ምስ መፁ እዩ ዝኸውን። ቅድሚኡ እንድሕሪ ኮይኑ ቀልጢፉ ፍልልይ እውን ከጋጥም ይኽእል እዩ። ምክንያቱ ክልተ ብርቱዕ ሓሳብ ዘለዎም ሰባት ኣብ ሓደ ገዛ ክነብሩ ኣሸጋሪ ክኸውን ስለ ዝኽእል። እታ ናይ መወዳእታ ነጥቢ ድማ you're weak and submissive። እዚኣ ድማ ድኹም ኢኻ፣ ከምኡ ድማ ተፀቒጥካ ክትከይድ ትኽእል ሰብ ኢኻ ማለት እዩ። እዚኣ ምስታ ኒዲ ዝበልናያ ኣብታ ቀዳመይቲ ቪድዮ መበል ሓሙሽተ ዝነበረት፣ ከምኡ እውን ኣብታ ቁፅሪ ሓደ ዘላ ኣብዚ ብሓደ ክንሪኣ ንኽእል። Imagine if your dream woman told you, "If you love me, give up your family, friends, your career, values or hobbies." ሕቶ፣ እታ ትፈትዋ ናይ ሕልምኻ ጓል እታ ረኺብካያ ዘለኻ ሓንቲ ሕቶ ኣቕሪባትልካ፣ እንታይ ኢላትካ? ንዓይ ተፍቅረኒ እንተኮይንካ ኩሉ ነገርካ ግደፎ፣ ስራሕካ፣ ስድራኻ፣ ኣዕሩኽካ፣ ጉዕዞኻ፣ ሆቢ ናትካ፣ ኩሉ ነገር ዋላ ክብርታትካ ገዲፍካ ምሳይ ኩን፣ ዓዲ ቀይር እንድሕር ኢላትካ እንታይ ምገበርካ? ኣብዚኣ ኣገዳሲት እያ። የስ ክትብል ትኽእል ኢኻ፣ ንፍቕሪ ይኣምን እየ እንድሕር ኢልካ። እቲ ሕቶ ግን if you comply with her request, then there is a bad news for you. You will lose her eventually. ኩሉ እዚ ነገራት እዚ ስድራኻ፣ ኣዕሩኽካ፣ ህይወትካ፣ ስራሕካ፣ ጉዕዞኻ ገዲፍካ ምሳ እንተተፀጊዕካ፣ እቲ ዘሕዝን ክፋል ኣብ ገለ ፖይንት ክትገድፈካ እያ ይብሉ ካብ ነዊሕ ዝመፀ መፅናዕቲ። ስለምንታይ? ኩሉ ነገር ገዲፍካ ናብኣ ስለ ተፀጋዕካ ቫልዩ ናትካ ኣይርድኣን እዩ። ሶ እዚኣ ምስታ ቁፅሪ ሓደ ወይ ድማ ኣብታ ካልእ ቀዳመይቲ ቪድዮ ድማ ቁፅሪ ሓሙሽተ ዝረኣናያ ተተሓሒዛ ትኸይድ እያ። That's because you are too submissive and women don't like it. ስለዚ ኩሉ ነገርካ ገዲፍካ ኣብኣ ትፅጋዕ እንድሕር ኮይንካ፣ ንሕልምኻን ንዕላማኻን ደው ክትብል ዘይትኽእል እንድሕር ኮይንካ፣ ምስ ግዜ ከምኡ ዓይነት ጓል እያ። ጓል ኩሉ ግዜ ዕላምኡ ፈሊጡ ንዕላምኡ ዝቃለስ፣ ነቲ ዘገድሶ ነገር ቀዳምነት ዝህብ ወዲ እዩ ዝስሕባ። ስለዚ ክትጥንቀቕ ኣለካ። ዋላ ኣብ ኣፈጣጥራና እንተሪኢኻዮ there is clear sign ኣብኡ። ኣምላኽ ንወዲ ምስ ፈጠሮ፣ ንሰብኣይ ምስ ፈጠሮ መጀመርያ ስራሕ ሂብዎ፣ ኣብ ስርሑ እናሰርሐ ከሎ እዩ ጓል ኣንስተይቲ ሂብዎ። ስለዚ ወዲ ተባዕታይ ኩሉ ግዜ ስርሑን ዕላምኡን ክፈልጥ ክኽእል ኣለዎ። ድሕሪኡ እያ ጓል ኣንስተይቲ ናብቲ ጉዕዞ ክትሕወሶ ዘለዋ እዩ ዝብል ቅዱስ መፅሓፍ። ስለዚ ልክዕ ካብዚ ወፃኢ እንድሕር ኬድካ ድኹምነት ናትካ፣ ድኻምነት ናትካ ስለ ዘንፀባርቕ ካባኻ ክትርሕቕ እውን ክትመንወካ እውን ትኽእል እያ። Make no mistakes, you need enough of a spine to hold fast to your own beliefs and values. ስለዚ ኣብቲ ንስኻ ትኣምነሉ ነገር ድርቕ ኢልካ ክትሓትትን ክትደልን፣ ዋላ እኳ እታ ትፈትዋ ጓል ከበድቲ ነገር ንክትገድፍ ተሓቲታትካ፣ ሶሪ እዚ ክገብሮ ኣይክእልን እየ እንድሕር ኢልካ ክትዕወተላ ዘሎ ተኽእሎ ይበልፅ ካብ ኩሉ ገዲፍካ ደድሕሪያ ከይድካ። ትሪኦ ኢኻ። እዚ ብዙሕ ፊልምታት እውን ኣሎ፣ ኣሜዚንግ ፊልምታት ብፍላይ ኣብ ሆሊውድ ኩሉ ነገር ገዲፎም ምስ ከዱ ገዲፋቶም ናብ ካልእ ትኸይድ ማለት እዩ። ቢኮዝ ያ ንደቂ ኣንስትዮ ሓጎስ ስለ ዘይህበን ደንጊፀን ምሳኻ ክነብራ ኣይክእላን እየን፣ ኣፍቂረናኻ እየን ምሳኻ ክነብራ ዝኽእል። ሶ ኣብዘን ክልተን ቪድዮ እንታይ ርኢና? ጓል ኣንስተይቲ ክትፈትወካን ክትግደሰልካን ክትገብሮ ዘለካ ንስኻ ኢኻ ትቆፃፀሮ መብዛሕትኡ ግዜ፣ ንሰን ኣይኮነን። ንጓል እውን ከምኡ። ስለዚ ብክልቲኡ ገፅ ዓብዪ ፍልጠት ክበና ዝኽእል እዩ እናበልኩ እዚአን ነጥብታት እዚአን ተዕሪናየን ሎሚ ወይ ፅባሕ ዘይኮነ ምስ ግዜ ግን ህይወትና እታ ንደልያ ጓል ንክትመፀና ንክንረኽባ ዓቢ ዕድል ክገብረልና ይኽእል እዩ። ልዕሊ ኩሉ ድማ ኣብዚኣ ቁፅሪ ሓደ ተዛረብናሉ ኪኖ ጓል ዝጠመተ ሓጎስን ቢዚ ዝገብረና ኣብ ህይወትና ክህሉ ኣለዎ። ምክንያቱ እታ ጓል ክትከውን የብላን ዕላማና። ዕላማና እታ ጓል ተኮይና ንዓ መኺና ክነብላ፣ ምክንያቱ ኣብኣ ጥራይ ዲፐንድ ስለ ንገብር። ኪኖኣ ዝጠመተን ህይወትና እንተኮይኑ ግን ነታ ጓል ዝኸውን ግዜ ክህልወና እዩ፣ ንኩሉ ዝኸውን ሓጎስ እውን ክህልወና ይኽእል እናበልኩ፣ I hope you like those videos። ከምዚ ዓይነት ኣርእስቲ ደስ ዝብለኩም እንተኮይኑ I can bring more። ናትኩም ርእይቶ ከም ወትሩ ከመይ ረኺብኩሞ ነቲ ቪድዮ ተመክሮኹም ወስኹሉ፣ ንዓይ እውን ፊድባክ ሃቡኒ። እንተፈቲኹማ ላይክ ግበሩላ፣ ናብ ካልኦት ክትጠቕሞም ትኽእል እያ ዝበልኩማ ሰባት እውን ሼር ግበርዋ እናበልኩ ቪድዮ ኣብዚ ክዓጽየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።